የድልዮ እዩ። ክሕሰበሉ እውን ኣለዎ። ከመይ እዩ ክኸውን፣ እንታይ ቅርፂ ክሕዝ፣ እንታይ ዝምድናታት ይህልዎ ኣብ ውሽጡ ምስ ካልኦት ንለውጢ ዝቃለሱ ኤርትራውያን ኣካላት ወዘተረፈ ዝብል ብዙሕ ሕቶታት ኣቐዲሙ ክምለስ ዘለዎ ኣሎ። ስለዚ እዚ ኩሉ ደሚርካ ክትሪኦ ከለካ ኣብ ሓፂር ግዜ ምድላው ክትገብረሉ ዝከኣል ስለ ዘይኮነ ናብኡ እየ ዝሰርሕ ዘለኹ። ስለዚ ነዚ ክትርድኡኒ መታን እየ ቅድሚ ኩሉ ከዘኻኽረኩም ደልየ። ምክንያቱ እሱ ንባዕሉ ዓቢ ሕቶ እዩ። ስጋብ ሕጂ ስለምንታይ ክልተ ወርሒ፣ ወርሕን ገለን ዝብል ክመፅእ ይኽእል እዩ እሞ፣ እዚ ናይ ብዓሰርተታት ዝቁፀር ሰብ ናቱ ውዳበን ናቱ ናይ ስራሕ መደብን ንምውሳን ዘድሊ ግዜ ኣይኮነን ዝድለ ዘሎ፣ ናይ ኣሽሓት ሰባት ዓቕሚ እዩ። ስለዚ ብከምዚ ክትርድኡኒ ቅድም ደልየ። ክትቅፅሉ ትኽእሉ ኢኹም ሕጂ። ኦኬ፣ ነመስግነካ ኣቦና ናይ መስፍን ሓጎስ ደጊመ። ከም ዝበልካዮ እቲ ምትእኽኻብ፣ ኣብዚ ገዛ ዘሎ ምትእኽኻብ ነቲ ንስኻ ቃልሲ ብግብሪ ኢልካ ዘበገስካዮ፣ ንዕኡ ዘለና ድጋፍን ነቲ ቃልሲ ብግብሪ ዝብል ስነ ሓሳብካ ኣብ ተግባር ንምትርጓምን ዝተኣከብና ብጾት ኢና ማለት እዩ። ስለዚ ክቕጽል ኣብቲ ሕቶታተይ፣ እቲ ግዜ እውን ክስታይ ከይገብረካ፣ እቲ ናይ መጀመርያ ሕቶይ፣ ብዙሕ ምድላዋት ከም ዘሎ ዝሰሓት ኣይኮነን። ጠመተናን ዓቕልናን ናብ ግምት እንዳእተና ንኽንቃለስ መታን፣ እዚ ትገብሮ ዘለኻ ዳህሳስ ናብ ተግባር ንኽሰግር ክወስዶ ዝኽእል ግዜ ወይ ናይ ግዜ ዓንኬል ሓርፋፍ ገምጋም ኣለካ ዶ ትብል ሕቶ እያ ቀዳመይቲ ሕቶና። ሓርፋፍ ገምጋም ክህሉ ይኽእል እዩ፣ ግን ሓርፋፍ ኩሉ ግዜ ሓርፋፍ እዩ። ምክንያቱ እቲ ትህቦ ገምጋም እውን ናብ ሓቂ ወይ ናብ ክውንነት ዝቐረበ ክኸውን ዝበለፀ ዝሓሸ ስለ ዝኾነ፣ ንሓርፋፍ ግምት ከም ክትግበር ዝከኣል ወሲድካ ግዜ ክትቆፅረሉ ዘለዎ ኣይኮነን እሞ፣ ካብ ከምኡ ነዚታት ግምት ምሃቡ ፅቡቕ እዩ። ግን ካብ ሕጂ ንደሓር ክንደይ ይወስድ ኢልካ ክትግምቶ፣ እቲ ግዜ እውን ተመጣጢዩ ክኸውን፣ ካብ ወርሒ ክሳብ 3 ወርሒ ክትብል ትኽእል፣ ካብ 2 ወርሒ ክሳብ 4 ወርሒ ክበሃል ይከኣል እዩ። በይኑ ጥራሕ ዝኸይድ ኣይኮነን። ምክንያቱ እዚ ምንቅስቃስ እዚ ንበይኑ፣ ትሰምዑኒ ዘለኹም? ኣሎ? ይስማዕ ኣሎ፣ ኣያ። እወ፣ እወ፣ እወ። እወ፣ ንበይኑ ቆይሙ ንበይኑ ዝንቀሳቐስ ንሓዋሩ እውን ኣይኮነን። ምክንያቱ ካልኦት ኣለዎ። ንባዕሉ እዚ ምንቅስቃስ እዚ ብዙሓት ጉጅለታት ዘለዎ እዮም። ንስኻትኩም ሓደ ጉጅለ ካብቲ ብዙሕ ጉጅለታት ኢኹም። ስለዚ እዚ ምንቅስቃስ እዚ እቲ ንሓርነት ንለውጢ ዝቃለስ ካልእ ምንቅስቃሳት እውን ኣብ ግምት ኣትዩ እዩ እቲ መደባት ክወፅእ ዝኽእል እሞ፣ ኣብ ናይ ግዜ ሓርፋፍ ግምት ወይ ዝወስዶ ግዜ ሓርፋፍ ግምት ምእታው ኣየድልን እዩ፣ ከየጋግየና መታን። ሕራይ። ድምፅኻ ጠፊኡ ኣሎ። ድምፂ ጠፊኡ ኣሎ። ኣይስማዕን እዩ። መራ፣ ኦኬ። ድምፅኻ የለን። ኣያ መስፍን፣ ኣብ ማእከል የለኻን። ቪድዮ ትዕረ ትኽእል ድያ? ናብ ማእከል ትኾን ትኽእል ዶ? ኣይፓድ ስለ ዝኾነት ሲ ጸገም እያ፣ ኖ? ኮፍ መበሊ ኣይረኸበትን እምበር። ሕጂ ዝሓሽ? ሕጂ ጽቡቕቲ። ጽቡቕቲ ኣላ። ኦኬ፣ ኣብቲ ካልኣይ ሕቶይ ክሰግር እንተ ደኣ ኮይነ፣ ድሕሪ መስከረም 30 ህወሓት ንማእከላይ መንግስቲ ከም ሕጋዊ መንግስቲ ኣይፈልጦን ይብሉ ኣለዉ። ድሕሪ እዚ ዕለት እዚ ዝምድና ህወሓትን ፌደራላዊ መንግስትን ናበይ ከምርሕ ኢልካ ትሓስብ? እቲ ክፍጠር ዝኽእል ኩነታት ከ ኣብ ልዕሊ እዚ ሓሲብካዮ ዘለኻ መደባት ኣሉታዊ ዶ ወይስ ኣወንታዊ ጽልዋ ከሕድር ኢልካ ትኣምን? ኣብ ውሽጢ ኢትዮጵያ ዝካየድ ዘሎ ወይ ዝረአ ዘሎ ለውጢ ደረቱ ክፍለጥ ዝኽእል ኣይመስለንን። ብቐሊሉ ይፍለጥን እዩ። እቶም ኣብኡ ዝዋስኡ ዘለዉ እውን ክፈልጦ ጸግሞም ይኸውን እዩ። ናበይ ገጹ እዩ? ናብ ምቅርራብ ገጹ ድዩ ዋላ ናብ ምርሓቕ ናይቶም ኣብ ውሽጢ እቲ ምንቅስቃስ ዘለዉ ወይ ዝዋስኡ ዘለዉ ክትፈልጦ ጸጋሚ እዩ። ንዓና ኣይኮነን ዋላ ንዕኦም እውን የጸግሞም ይኸውን። ደሓር ናትና ካብ ማዕዶ ዝመጽእ ግምት እዩ ወይ ካብ ማዕዶ ካብ ትወስዶ ግምታት ተበጊስካ ትህቦ ናይ ግዜ መጠን እዩ ክኸውን። እዚ ዘተኣማምን ኣይኮነን። ኣብዚ ሎሚ እዋን እውን ተከታተሎ ትብሉ ትኾኑ፣ ዋላ ሎሚ እውን ሓደ ከም ዓቢ ጉዳይ ኮይኑ ክዝረበሉ ጀሚሩ ዘሎ ካብዚ ኣጋ ምሸት ናይ ሎሚ ማለት እዩ፣ ናይ ፌደራላውያን ሓይልታት ምትእኽኻብ ቆይሙ ከም ዘሎ ዝገልጽ ኣዋጅ ወፂኡ ኣሎ። እንታይ እዩ እዚ ፌደራላዊ ሓይልታት ዝበሃል? ካብ መን ዝቆመ እዩ? እንታይ እዩ ኸ ክገብር? ኣብ ኢትዮጵያ እቲ ስርዓት ፌደራላዊ እዩ። ስለዚ ሳብ ርእሲ እቲ ፌደራላዊ ካልኦት ፌደራላውያን ምቋም ምምፅኦም እንታይ ማለት እዩ? ምትእኽኻቦም ከናሃህር ዝኽእል ይኸውን ወይ ካልእ ለውጢ ከምፅእ ዝኽእል ይኸውን ወይ ድማ ዋላ ሓንቲ ነገር ዘይብሉ ክኸውን ይኽእል እዩ። ምክንያቱ ኣብ ውሽጢ ኣቲና ንዋሳእ ዘለና ኣይኮነን። ንዓና ብዝምልከት ኩሉ ይከኣል እዩ። ኩሉ ኣብ ግምት ክኣቱ ዝኽእል እዩ። ካብዚ ስጋብ ሕጂ ዝርአናዮ ኩሉ ነገር ኣብ ግምት ክኣቱ ዝኽእል እዩ። ምክንያቱ ውፅኢቱ ይፍለጥ እዩ። ኣብ ዝኾነ ኣንፈት ከምርሕ ዝኽእል ውፅኢት ክህልዎ ክእል እዩ። እቲ ኣንፈታት ገሊኡ ንዓና ዝሕግዝ ወይ ዝጠቅም ክኸውን ይኽእል፣ ገሊኡ ከዓ ዘይጠቕመናን ዝፃባኣናን እውን ክኸውን ይኽእል። ስለዚ እዚታት መጀመርታ ካብ ናህና ቁፅፅር ወፃኢ ጥራይ ዘይኮነስ ካብ ናህና ናይ ምክትታል ዓቕሚ ወይ ክእለት እውን ቁሩብ ርሕቕ ዝበለ ስለ ዝኾነ ገሚትካ ከምዛ ዓይነት ውፅኢት ክህልዎ እዩ ንጥቕምና ወይ ንኣንፃርና ኢልካ ክትግምቶ ዝከኣል ኣይኮነን፣ ከቢድ እዩ። ደሓር ንሕና ዋላ እኳ ዘይሩ ዘይሩ ዝፀልወና እንተኾነ ዝያዳ ናብ እንታይ ክንገብር ኣሎና፣ ነዝን ንኻልኦት ከምኡ ዝኣመሰሉን ምዕባለታት ኣብ ግምት ኣእቲና ከመይ ጌርና ክንገጥሞም ኣሎና፣ ከመይ ጌርና ንረብሓና ክንቅይሮም ኣሎና ኢልና ክንሓስብ እዩ እቲ ዝበለፀ። ብሓፈሽኡ ግን ኣብ ጎረቤትካ ዘሎ ሕማቕ ይኹን ፅቡቕ ከም ዝፀልወካ ከም ርዱእ ክንወስዶ ዘሎና ጉዳይ እዩ። ወዲአ ኣሎ። ሰሚዕኩምኒ ዶ? እወ፣ መራ ኣለኻ ዲኻ? ሚዩት ከይትህሉ መርሃዊ። ኣይትስማዕን ኣለኻ ትዛረብ ተለኻ። ኦኬ፣ ያ፣ ኣለኹ ምሽ? ኣለኻ፣ go ahead። ኦኬ፣ ኣያ መስፍን፣ ካልእ ነቲ ኣብ ዝሓለፈ 20 ዓመታት ህወሓት ኣብ ልዕሊ ደንበ ተቃውሞ ዝወሰድዎ ዘይቅርዑ መርገፂ ኣብ ግምት ብምእታው፣ ምስ ህወሓት ወይ ከዓ ምስ መንግስቲ ክልል ትግራይ ምስራሕ ኣተኣማማኒ ድዩ? ኩሉ ግዜ ኣብ ከምዚ ናህና ኩነታት ሃሊኻ 100 ካብ 100 ኣብ ዘተኣማምነና መደብ ኢና ንኣቱ ክበሃል ኣይከኣልን እዩ፣ ኣይግባእን ከ። ምክንያቱ ንሕና ዘተኣማምነና ኩነታት ክንረክብ ኣብ ዘኽእለና ፖዚሽን የለና። እዚ ኩልና ኣብ ግምት ከነእትዎ ዘለና። ናይ ወያነ ኣተሓሕዛ ንኤርትራውያን ተቃወምቲ ውድባት ነቓፅ እዩ ኢልካ ጥራይ ክትወስዶ ኣይከኣልን እዩ። ናይ ዝኾነ ፖለቲካ ስለ ዝኾነ ደረቕ ዝኾነ መርገፂ ወሲዶም ንዘለኣለም ክነብሩ እዮም ኣይበሃልን እዩ። ኩሉ ግዜ ዝወስድዎ መርገፂ ንናቶም ረብሓ ቀዳምነት ሂቦም ምዃኑ ኩሉ ንፈልጦ ዘለና እዩ። እቲ ናቶም ረብሓ እውን ምስ ግዜ ይቀያየር እዩ። ማለት ናቶም ረብሓ ዘረጋግፅሉ ኩነታትን ኣገባብን ንባዕሉ ምስ ግዜ ይፈላለ እዩ። ስለዚ ናይ ዝሓለፈ 20 ዓመት ኣረኣእይኦምን መርገፂታቶምን ከም ዝነበሮ ክቕፅል እዩ ኢልካ ክትግምቶ ኣይከኣልን። ዝፈለጥናዮ ነገር የለን። ክቕየር እዩ ካብ ዝብል ተበጊሰ ኣይኮንኩን ዝብሎ ዘለኹ፣ ግን ናቶም ረብሓ ምስ ናቶም ኩነታት እውን ዝኸይድ እዩ። ቅድሚ ሕጂ ኣብ ስልጣን ኣብ ዝነበሩሉ እዋን ዝነበሮም ኣተሓሕዛ፣ ዝነበሮም ኣመለኻኽታ፣ መርገፂታት ሕጂ ተፃባኢ ምስ ኣብዝሑ፣ ዋላ ቀደም እውን ተፃባእቶም ነይሮም ክኾኑ ይኽእሉ፣ ግን ንዕኦም ኣብ ዘስግእ ደረጃ ኣይበፅሑን ክኾኑ ኣብ ኢትዮጵያ ዘለዉ ካልኦት ሓይልታት። ሕጂ ግን ስልጣን እውን ተሓዲጎም ኣብ ናቶም ክልል ጥራይ ሰፊሮም ኣብ ዘለውሉ እዋን፣ ከምቲ ኣብ ስልጣን ከለዉ ዝነበሮም ኣተሓሕዛን ኣረኣእያን ክኸይድ ኣይክእልን ይኸውን። ክቕየር እዩ ማለት ኣይኮንኩን፣ ግን ከይከይድ ይኽእል እዩ። ንእግሪ መገደይ ክብሎ ዝደሊ፣ ካብቲ 20 ዓመት ዝበልካዮ ግዜ ዝነበሮም ኣረኣእያን መርገፅን ኣተሓሕዛን ኤርትራውያን ተቃወምቲ ውድባት ክሳብ ዝኣነ ኣብኡ ዝነበርኩሉ እዋን ዝተቐየረ ኣይነበረን። ተቐየረ ስለ ዘይነበረ፣ ሕጂ እውን ኣይቅየርኒ ማለት ግን ኣይኮነን። ምክንያቱ ኩነታት ኩሉ ግዜ ይቀያየር እዩ። ስለዚ ከምኡ ጌርና ንውሰዶ። ንዓና የዋፅኣና ድዩ፣ ይጥዕመና ድዩ ኢልና ክንግምት፣ ንሕና ካብ ኣወንታዊ ዝኾነ ጎኒ ክንብገስ ፅቡቕ እዩ። በይንና ኣይኮናን ኣብዚ ከባቢና፣ በይንና ኣይኮናን ኣብዚ ዓለም ኢልና ክንሓስብ ፅቡቕ እዩ። ግን ንኹሉ ዝቕይር ከዓ ናትና ተግባር እዩ፣ ናትና ዓቕሚ፣ ናትና ሓይሊ፣ ናትና ናይ ምስራሕ ድሌት እዩ። ስለዚ እቲ ብወገንና ክግበር ዘለዎ እንተ ደኣ ሓሲብናሉ፣ ናይ ካልኦት ምትሕግጋዝ፣ ናይ ካልኦት ደገፍ ብካልኣዊ ደረጃ ዝመፅእ ስለ ዝኾነ ከምኡ ጌርና ንፀበዮ። ሕራይ፣ ፅቡቕ። ብምቕፃል እቲ ተበግሶ መሬት ወሪድካ ምግዳል ክሳብ ዝኾነ ኣብ ኤውሮጳን ካልኦት ኣህጉራትን ንርከብ ኤርትራውያን ናብቲ ቃልሲ ንምፅምባር ዘኽእል ዝተገብረ ምድላዋት ኣሎ ድዩ? ኣብዚ ምናልባት ኣብ ኣረዳድኣ፣ ኣብ ኣተረጓጉማ ፍልልይ ክህሉ ይኽእል ይኸውን። ቃልሲ ማለት እንታይ ማለት እዩ ግን? ቃልሲ ማለት ኣብ መሬት ትግራይ ኬድካ ብረት ተሰኪምካ ምውጋእ ጥራይ ድዩ? ግድን ኣይኮነን። ኣይከውንን እዩ ማለት ኣይኮነን፣ ግን ንሱ ጥራይ እዩ ማለት ኣይኮነን። ዋላ እንተኾነ፣ ዋላ ክግበር እንተኾነ እሱ ጥራይ እዩ ማለት ኣይኮነን። እቲ ቃልሲ፣ ቃልሲ ኩሉ መዳያዊ ቃልሲ እዩ። ኣብ ኩሉ ሜዳታት ቃልሲ ከድሊ እዩ። ስለዚ ኣብ ባይታ ትብሎ ዘለኹም መሬት ትግራይ ማለት መስለኒ፣ ናይ ግድን ኣይኮነን። ሓደ ክኸውን ይኽእል እዩ። ሓደ መቃለሲ ባይታ ወይ መቃለሲ ዘይኮነስ መበገስን መተሓላለፍን ክትጥቀመሉ ይከኣል ይኸውን መሬት ትግራይ። ንሱ ጥራይ እዩ ማለት ኣይኮነን። በቲ ካልእ ወገን ከዓ ኣብኡ ኬድካ ጥራይ ማለት ኣይኮነን። እዚ ኣፀቢቅኩም ክትርድእዎ ኣለኩም። ብግስ ኢልካ ብረት ዓጢቅካ ሆ ኢልካ ኣብቲ ዝደሊኻዮ ሸቶ ገፅካ ምብጋስ ማለት ኣይኮነን። ቀስ ኢልካ ሓሲብካ ካብ ብዙሕ ምርጫታት ነቲ ምርጫታት ንባዕሉ ብቀዳምነታት ሰሪዕካ በቲ ዝሓሸን ዝፈኸሰን ጀሚርካ ካብኡ በቲ ናብቲ ዝኸበደ ገፅካ ትመፅእ እሞ ንባዕሉ እቲ ምርጫታት ምውሳድ እውን ስራሕ ዘድልዮ እዩ። ነቲ ምርጫታት እቲ ምልላዩ ኣይደንቲፋይ ምግባር እውን ንባዕሉ ግዜ ይሓትት እዩ፣ ስራሕ ይሓትት እዩ። ስለዚ ኣብ ወፃኢ ዘሎ ኤርትራዊ ይቃለስ ኣሎ ክበሃል ከምዚ ዝበልኩም ኣብቲ ባይታ ክርከብ ኣሎ ማለት ኣይኮነን፣ ግድን ኣይኮነን። ከምኡ ማለት እንተኮይኑ እዚ ብደገ ዘሎ ኣይቃለስን ኣሎ ማለት እኮ እዩ። ከምኡ ማለት ኣይኮነን። ብከምኡ ክንርድኦ የብልናን። ስለዚ ብከምኡ ንሰዶ ማለት እየ። እቲ ቃልሲ ሲ ኣብ ሓደ ቦታ ኣብ ትግራይ ጥራይ ማለት ኣይኮነን፣ ወይ ብረት ተሰኪምካ ማለት ኣይኮነን። ኩልና ክንርድኦ ዘለና ብረት ምስካም ከም ሓደን ኣብ ታሕተዋይ ደረጃ ዝስራዕን ክኸውን ይኽእል እዩ። ምክንያቱ ብረት ተሰኪምካ ክትዋጋእ እንተ ደኣ ኮንካ ከተማልኦም ዘለኳ ረቋሒታት ብዙሓት እዮም፣ ኣዝዮም ብዙሓት እዮም። እዞም ረቋሒታት እዚኣቶም ንምምልኦም ዓቕሚ ኣለዎ ድዩ እዚ ኤርትራዊ ኣብ ደገ ዘሎ ብፍላይ ኢልካ ምሕታት የድሊ። እቶም ረቋሒታት ምስ ፈለጥካ ነቶም ረቋሒታት ናይ ምምላእ ዓቕሚ ከሎ ድዩ ምባል ከድሊ። ንምንታይ ከ ብረት ሒዝካ ትዋጋእ? ብረት ዝሓዘ ኣሎ እንዶ ኣብ ውሽጢ እቲ ሃገር? ኤርትራ፣ ነቲ ናይ ኤርትራ ሰራዊት ኣሎ። ስለዚ ንሱ ንዕኡ ምኽሳብ ዘይበልፅን ወይ ዝወሓደ ክሳራ ዘለዎ ንሱ እንድዩ። እዚ ኢልና እውን ክንሓስብ ክንክእል ኣሎና። ዓቕሚ ሰብ ኣኪብካ ንሓድሽ ሰራዊት ከተቕውም፣ ካብኡ ኬድካ ምስቲ ኤርትራዊ ሰራዊት ክትዋጋእ ግድን ኣይኮነን። ከም ተኽእሎ ክህሉ ይኽእል እዩ፣ ግን ግድን ኣይኮነን። ከምኡ ጌርና ንውሰዶ ንምባል። ኦኬ፣ ነመስግነካ ደጊምና። ካልእ፣ ህወሓት ንዓና ክሕግዙና ከለዉ፣ ካባና ከንሶም እንታይ እዩ ትፅቢቶም ዝብል ሕቶ እውን ኣሎ። እዚ ንሳቶም እዮም ዝፈልጥዎ። ምክንያቱ እንታይ እዮም ዝደልዩ ካባና? ናይ ሓቂ ክሕግዙ እንተ ደኣ ኮይኖም ንዓና ደንጊፆም ኣይኮኑን ክሕግዙና። ናትና ዓወት፣ ናትና ምሕያል ንዕኦም ብተዘዋዋሪ መንገዲ ዋላ ይኹን መኽሰብ ኣለዎ ካብ ዝብል ተበጊሶም እዩ። እቲ መኽሰብ እንታይ እዩ ክኸውን ዝኽእል? እንታይ እዮም ክረኽብሉ? ብናትና ስምምዕ ድዩ ዋላ ብቐጥታ ካብቲ መኽሰብ ዝረኽቦ ካብቲ ናይ ናትና መክሰብ ዓወት ወይ ናትና ምሕያል ዝረኽቦ መክሰብ ኣለዎ። እዚ ንሳቶም ፈልጦ፣ ንሳቶም ዝፅበይዎ ዘለዉ ስለ ዝኾነ፣ ግን ከምቲ ንሕና ኣብኡ ብዝፍጠር ምዕባለታት ንፅሎ፣ ንሳቶም እውን ኣብ ኤርትራ ብዝረአ ምዕባለታት ፅለዉ ምዃኖም ይፈልጡ እዮም። ስለዚ ሕማቕ ይኹን ፅቡቕ ሲ ኣለዎም፣ ፅልዋት ኣለዎም። ወይ ብፅቡቅ ክፅለዉ እዮም ወይ ብሕማቅ ክፅለዉ። ኦኬ። ካልእ፣ ብሓፈሻ ምስቶም ኣብ ኢትዮጵያ ብፍላይ ድማ ኣብ ክልል ትግራይ ዘለዉ ደለይቲ ፍትሒ ዝጀመርኩሞ ርክባት ኣሎ ድዩ? ክሳብ ክንደይ ዝኸውን ንቃልሲ ድልው ዝኾነ ወይ ዘተኣማምን ዓቕሚ ሰብ ከ ኣለና? ካልኦት ውድባት ማለት ድዩ? ብሓፈሻ ካልኦት ውድባት ይኹና ወላ ምንቅስቃሳት ንበለን። ብሓፈሻ ኢትዮጵያ ዘለዋ፣ ብፍላይ ካብተን ኣብ ክልል ትግራይ ዘለዋ። ኣብ ክልል ትግራይ ዘለዉ ኤርትራውያን ጉጅለታት ዘለዎም ውድባት መስሪትና ኢና ዝብሉ፣ ገሊኡ ከዓ ብምንቅስቃሳት ዝልለ ኣሎ። ከም ምልላይ ተላሊና ኢና። ከም ብዛዕባ መጻኢ ብሓባር ክስራሕ ዝከኣል ግን ተዛሪብና ዝወዳእናዮ ነገር ኣሎ ክብል ኣይክእልን። ምክንያቱ ኩልና ክንርድኦ ዘለና ኣብ ትግራይ ዋላ ሓደ ሰብ ከይዱ ኣብ ንእሽተይ እንታይ ሽሙ ትዊተር ድዩ ፌስቡክ ጽሒፉ ምንቅስቃስ ከምዚ ዝበሃል፣ ከምዚ ንበሃል ምንቅስቃስ ኢና፣ እዚ ኣዋጅና ኢሉ ጽሒፉ ክገልጽ ክእል እዩ። ኣዝዩ ብዙሕ ጉጅለታት ኣሎ ኣብ ትግራይ፣ ኣዝዩ ብዙሕ። መን መን እዩ ከተለልዮ ዘይትኽእል። ካብኡ ብምብጋስ ሎሚ ተራእዩ ጽባሕ ዝጠፍእ ጉጅለታት እውን ኣሎ። ምክንያቱ ብመሰረቱ እውን ጉጅለታት ኣይኮነን፣ ምንቅስቃሳት ኣይኮነን። ስለምንታይ ከምኡ መሪጾም? ናቶም ምርጫ እዩ። ግን ብዙሕ ዝእመን፣ ብዙሕ ውፅኢት ትፅበየሉ ኣይኮነን። እቲ ዘገርም ኩሎም እቲ ንደልዮ ኢና ወይ ክንገብሮ ንደሊ ኢና ዝብሉ ከዓ ዝኾነ ፍልልይ የብሉ። ዳርጋ ኩሉ ተመሳሳሊ ሓደ ዓይነት። ስለምንታይ በብሰለስተ በብኣርባዕተ መፁ ግን ኣይርዳእካን። እንታይ እቲ ምክንያቱ? ኩሎም መንእሰያት እዮም እቶም ከምኡ ዝብሉ። ዳርጋ ገሊኦም ካብ ሓደ ከባቢ እዮም። ግን ከምኡ ዓይነት ኣቀራርባ፣ ከምኡ ዓይነት ኣገላልፃ ንርእሶም ኣሎ። እዚ ስማዕ ኣሎ? ስማዕ ኣለኻ። ኣብ መንጎ ድምፃ ዝፀኒሑ ሚት ገይረዮም ኣለኹ ቅሬታ። ስለዚ እዚ እቲ ኩነታት ናይ ኣብ ትግራይ ዘሎ ናይቶም ኣብኡ ዘለዉ ኤርትራውያን። እቶም ኣነ ኣብኡ ዝገደፍኮም ኣብኡ ክህልዉ ዶ ኮኑ ሎሚ ኣይፈልጥን እየ። ምክንያቱ ክህልዉ ገለ ነገር ክህልዎም ኣሎ። እዚ ብሓፈሽ እዩ። ገለ ግን ቀወምቲ ካብ ቅድም ኣትሒዞም እውን ኣብኡ ዝነበሩ ስጋብ ሕጂ እውን ዘለዉ ኣለዉ። እቲ ዝበልኩሞ ክንደይ ዝኸውን ዓቕሚ ኣሎ ወይ ርክብ ተገይሩ ድዩ ዝብል፣ ርክብ ተገይሩ እዩ። ክንደይ ዝኸውን ዓቕሚ ግን ግዜ ይመስለንን። ከምኡ ኣይበሃልን እዩ። ኣብዚ ወታደራዊ እንታይ ሽሙ ክንደይ ዓቕሚ ኣለና ኣይበሃልን እዩ። ከምኡ ዓይነት ሕቶስ ኣይቀርብን እዩ። ስለዚ ዓቕሚ ኣሎ፣ ዓቕሚ ኣሎ። ኦኬ፣ ካልእ ምስ መንግስቲ ክልል ትግራይ ወይ ህወሓት ዝተገብረ ስምምዕ ኣሎ ድዩ? እንተ እቲ ተበፂሑ ዘሎ ስምምዕ እንተልዩ ኮይኑ ኸ ዘላቕን ዘተኣምንን ስምምዕ ድዩ? ትከታተልዎ እንተ ደኣ ነርኩም ኣብ ዝሓለፈ ግዜ ኣብ ዝገበርክዎ ቃለ መሕትት ምስ መንግስቲ ትግራይ ተራኺብና ተረዳዲእና ዝወዳእናዮ ነገር ኣሎ ኣይበልኩን። በንጻሩ ዝተገብረ ነገር የለን ኢለ እየ ተዛሪበ ነይረ። ሕጂ እውን ከምኡ እዩ። ሕጂ ከምኡ እየ ዝብለኩም። ምርኻብ ተራኺብና ኢና፣ ተዘራሪብና ኢና። ንምርድዳእን ስምምዕን ዝምልከት ግን ዝተገብረ ስምምዕን ዝተገብረ ምርድዳእን የለን። ግበር ተኮይኑ ካብ ሕጂ ንደሓር እዩ። ሓደ ነገር ዝፍለጥ ግን ኣብኡ ምህላውና ከም ርዱእ ዝውሰድ ማለት እዩ። ኣብኡ ምህላውና ስቕ ኢልና ኣይኮናን ኣብኡ መፂእና ዘለና። ስለዚ ዝቃወምዎ ኣይኮኑን ማለት እዩ። እኹል ኣይኮነን። ዝቃወምዎ ኣይኮኑን ኢልካ ስቕ ኢልካ ዝኽየድ ኣይኮነን። ክስራሕ እንተ ደኣ ኮይኑ እቲ ትሰርሖ ነገር ንፁር ክኸውን ኣለዎ። ንሕና ኣብ መሬት ትግራይ ኮይንና ወይ ንመሬት ትግራይ እናተጠቐምና ክንሰርሕ እንተ ደኣ ኮይንና ናይ ካልእ ሃገር መሬት ምዃኑ ክንፈልጥ ኣሎና። ናይ ካልእ ሃገር መሬት ወይ ካልእ ሃገር እንድሕር ኮይኑ ናቱ ሕጊ ኣለዎ፣ ሉዓላዊ ሕጊ ኣለዎ። ዝኾነ ሰብ ዜጋ ናይቲ ሃገር ይኹን ዋላ ወፃእተኛ ከኽብሮ ዘለዎ ሕጊ ኣሎ። ንሕና እውን ብኡ ንቕየድ። ብመሰረት እቲ ሕጊ ወይ ብድልየትን ፍቓድን ናይቲ ክልል ክትገብሮ ዘለካ ወይ ክትገብሮ ትኽእል ነገር እውን ብልክዕ ነፂሩ ክፍለጥ ክኽእል ኣለዎ። ኣብዚታት ምስ በፃሕካ እዩ እቲ ስምምዕ ዝበሃል። ስምምዕ ንሶም ክገብርዎ ዝኽእሉ ነገር ወይ ክገብሩልና ዝኽእሉ ምትሕግጋዝ ማለት እዩ። ኣብዚ ግን ኣብ ዝበዝሐ ሕቶታት ክትሓትትዎ ዝፀናሕኩም ምስ ወያነ ምስራሕ፣ ብሓቢርካ ምስራሕ፣ ናይ ወያነ ሓገዝ ምርካብ ወዘተረፈ ዝብል ቃላት ወይ ሓረጋት ዘለዎ እዩ። ምስ ወያነ ሓቢርና ክንሰርሕ ኣይተሰማማዕናን ኣይንሰማማዕን ከኣ። ምክንያቱ ናይ ሓባር መደብ የብልናን። ንሕና ናህና መደብ ኣለና፣ ንሳቶም ናቶም መደብ ኣለዎ። ንሕና ኤርትራውያን ኢና፣ ንሳቶም ኢትዮጵያውያን እዮም። ስለዚ ከም ጎረቤት መጠን፣ ከም መሰሉ ዝተገፈ፣ ዝተጨቆነ፣ ዝተፀቕጠ ህዝቢ ካብ ከምዚ ዝኣመሰለ ፀቕጢ ነፍሱ ሓራ ክገብር ኣብ ዝገብሮ ቃልሲ ክሕግዝዎ ፍቓደኛታት እንተኮይኖም ክሕግዝዎ እዮም። ፅቡቕ ፍቓደኛታት ክኾኑ ዝብል እምነት ኣለና ወይ ትፅቢት ኣለና። ብሓደ ክንሰርሕ ኢልና ምስኦም ክንገብሮ ንደሊ ወይ ንፅበ ስምምዕ ግን የብልናን። ምክንያቱ ንሰማማዓሉ ነገር የብልናን። ናይ ሓደ መደብ የብልና፣ ደቂ ሓደ ሃገር ኣይኮና፣ ሓደ ዕላማ የብልና። ስለዚ ነዚኣ ኩልና ክንፈልጣ ዘለና እዩ። ንስኻትኩም ብፍላይ ከዓ ፀቢቅኩም ተረድእዎ ነዚ። ምስ ተጋሩ ምስራሕ፣ ምስ ተጋሩ ክንሰርሕ ኢና ይበልና። ካብኣቶም ዘድልየና ሓገዝ ተሎ ተሓገዙና ፅቡቅ ንነግሮም። ተዘይሓገዙና ከዓ ናቶም መሰል እዩ፣ መሬቶም እዩ፣ ሃገሮም እዩ፣ ሕጎም እዩ፣ ክኸብረሎም ይደልዩ፣ ነኽብሮ ከዓ ንሕና መሬቶም ከኑ። ስለዚ ብብዙሕ ክግለጽ ዝኽእል እቲ ምትሕግጋዝ ክበሃል ዝኽእል ምትሕግጋዝ እምበር ብሓባር ምስራሕ ማለት ኣይኮነን ምትሕግጋዝ። እዚኣ ጽቡቅ ጌርኩም ተረድኡ። ቁሩብ ካብኡ ኣውፅእ ከብለካ እሞ፣ እዚ ብሽምካ ተኣኪቡ ዘሎ ሓይሊ ዕማም ወይ እዚ ተኣኪብናሉ ዘለና ሎሚ ክገብሮ ዘለዎ እንታይ እዩ? እንታይ ክንገብር ትመኽረና? ንስኻ ካባና እንታይ ኢኻ ትፅበ? ንኸምኡ እንዲና ንሰርሕ ዘለና። እንታይ ክገብር ከም ዘለዎ ኢና እኮ ንሰርሓሉ ዘለና። ስለዚ ካብቲ ክግበር ኣለዎ ተባሂሉ ናይ መወዳእታ መልክዑ እዩ ዝወፅእ መደብ ምውድኡ ቀዲምካ ምዝራብ ኣብ ሓደ ጌጋ ምእታው እዩ ወይ ካብኡ ወፃኢ ክንከይድ ማለት ስለ ዝኾነ፣ ከምኡ ዓይነት ትፅቢት የብልናን። ግን ቅድሚ ሕጂ እውን ጠቒሰዮ ከም ዝነበርኩ፣ ሕጂ እውን ኣብዚ መእተዊ ትንክፍ ዘቢለዮ ነይረ። ግዜ ነዊሑ፣ እቲ ቅድም ዝነበረ ውዕውዕ መንፈስ ክዳኸም ወይ ክዝሕል ይኽእል እዩ። ክዝሕል ኣይንደልዮን ኢና። ብዝተኻእለ መጠን ከይዝሕል መታን ብዙሕ መንገድታት ኣሎ፣ ግበሩ እውን እብል ነይረ። ኣብ ዘዘለኹሞ ከከም ቆይምኩሞ ዘለኹም ጉጅለታት፣ ዋላ ብመጠንኩም ብማዕሪኹም ንኣሽቱ መድረኻት እናሰራሕኩም ንጉዳይና ዝምልከት ኣርእስትታት እናልዓልኩም ዘትዩ፣ ተዘራረቡ። ጉጅለታት እናውፃእኩም ኣርእስትታት መሪፅኩም መፅናዕትታት እናተገብረ እቲ መፅናዕትታት ክዝተይሉ፣ እቲ ዝተገብረ መፅናዕትታት ንኣባላትኩም ክሕበር ፅቡቕ እዩ። እዚ ሓደ ክፋል መሰረታዊ ክፋል ናይቲ ስራሕ እውን እዩ። ኣዌርነስ ምፍጣር እዩ። እንታይ ኢና ንሕና፣ እንታይ እዩ ዕላማና፣ እንታይ ኢና ክንገብር ንደሊ፣ ከመይ ክንተሓዝ ኣለና፣ እንታይ ክኸውን ኣለዎ ዝምድናታትና፣ እንታይ ክኸውን ኣለዎ ዝምድናታትና ምስ ካልኦት ኤርትራውያን ተቓለስቲ ወዘተረፈ ዝብል ኣርእስትታት እናልዓልካ ካልእ ብዙሕ ኣርእስትታት እውን ኣሎ ገዳሲ ክዝረበሉ ክኽእል ኣለዎ። እዚ ስጋብቲ ዝበልናዮ ናይ መጻኢ መደብ፣ ናይ መጻኢ ናይ መስርሒ ቅርጺ ተሰሪሑ ኣብቲ ቅርጺ እቲ ሰብ ኣትዩ፣ ከመይ ክንሰርሕ ኢና፣ ከመይ ክንከይድ ኢና ንዝብል ሕቶ መልሲ ስጋብ ንህበሉ ኣብ ክንዲ ስቕ ኢልካ ምጽናሕ፣ ትም ኢልካ ምጽናሕ ኩሉ ግዜ ከታኽሰካ እውን ይኽእል እዩ፣ ከዝሕለካ እውን ይኽእል እዩ። እቲ ውዕውዕ መንፈስ ከይዝሕል መታን ብኸምዚ ክንጸንሕ ጽቡቕ እዩ ኢለ ነይረ። ሕጂ እውን ከምኡ እየ ዝብል። እንታይ ክንገብር ኣለና ንዝብል ናይ ሓዋሩ ግን ናይ ሓዋሩ ንሰርሕ ስለ ዘለና ንዕኡ ንሱ ምስ ወደአ ክንሕብር ኢና። ከምዚ ተታሒዙ ካብ ሃለወ ከዓ ንስኻትኩም ኣይትተሃወኹ፣ ዓቕሊ ኣይተፅብቡ። ተሃዊካ ዝኸውን ነገር ኣይኮነን። ቀስ ኢልካ ሃዲእካ ሓሲብካ ዝኸውን ነገር ስለ ዝኾነ ትዕግስቲ ምግባር ኣድላይ እዩ። ምስዛ ናትኩም ጉጅለ መፂኣትኒ ዝነበረት ወይ ተራኺብና ዝነበረት ኣልዒለዮ ዶ የልዓልክዎን ኣይፈልጥን። ጉዳይ ናይ ገንዘብ ኣሎ። ከምዚ ዝበልኩኹም ገንዘብ ኩሉ ግዜ ገዳሲ፣ ብዘይ ገንዘብ ዝኾነ ነገር ክግበር ኣይከኣልን። ግን በቲ ሓደ ወገን ከዓ ገንዘብ ከዓ ተኣፋፊ፣ ኩሉ ግዜ ተኣፋፊ መጋገይኻ እዩ። ገንዘብ ምስ ረኣየ ዝጋገ ሰብ ኣሎ። ብዛዕባ ዝኾነ ነገር ጌጋ ዘይገብር ወይ ኣይገብርን ኢልካ ትግምቶ እታ ገንዘብ ተጋግዮ ሰብ ኣሎ። ስለዚ እቲ ገንዘብ ዘዋፅእ ሰብ ከምዚ ዓይነት ጌጋታት ኣብ ዝርእየሉ እዋን ምጥርጣር ክሓድሮ ግድን እዩ። እቲ ገንዘብ ዝቕበል ከዓ ገንዘብ ምስ ረኣየ ክጋገ ባህርያዊ እዩ። ብዙሕ ሰብ ይጋገ እዩ፣ ጌጋታት ይገብር እዩ። ስለዚ እዚ ኣሎ። ግን እዚ ከሎ ገንዘብ ምውፃእ ግን ኣገዳሲ እዩ። በብቲ ዓቕምኻ ተሰማሚዕካ ትገብሮ እዩ። ምክንያቱ ስራሕ ክትጅምር ተኾንካ ገንዘብ ክህልወካ ክኽእል ኣሎ። ስለዚ እዚ እውን ሓደ ካብቲ ዕማም ክኸውን ይኽእል እዩ። ብዙሕ ሰብ ዋላ ሓንቲ ቅርሺ እንተዋፂኡ ብዙሕ እዩ። ፈልጥ ርዳእኒ፣ መብዛሕትኡ እቲ ሰብ መንእሰይ እዩ። ብዙሕ ክሰርሕ ዕድል ዘይረኸበ ወይ ስራሕ ዘይብሉ ክኸውን ይኽእል እዩ። ገንዘብ ከውፅእ ኣለዎ ኢልካ ከም ግድን ክውሰድ ዘለዎ ኣይኮነን። ግን ንሱ ክርድኦ ክኽእል ኣሎ። ገንዘብ ተዘየለካ ዋላ ሓንቲ ነገር ክግበር ኣይክእልን። ምንጪ ናይ ገንዘብ በዚ ሎሚ ከዓ ብቐሊሉ ክትረኽቦ ትኽእል ኣይኮነን። ምንጪ ናይቲ ኤርትራዊ ክኸውን ኣሎ። ካብ ኤርትራዊ እቲ ኤርትራዊ እቲ ፉሊ ኮሚትድ ዝኾነ ኤርትራዊ እዩ ቀዳማይ ክኸውን ዘለዎ። ምክንያቱ በቲ ዓቕሙ፣ በቲ ንሱ ዘለዎ ዓቕሚ። እቲ ካልእ ከዓ እናረሓቐ ክኸይድ ከሎ ከዓ እቲ ኮሚትመንት እናጎደለ ከይድ፣ ግን ንሱ እውን ክገብሮ ዘለዎ እዩ። ስለዚ እቲ ኤርትራዊ ምንጪ እዩ እቲ ዘተኣማምን ምንጪ። ነዚ ግምት ምእታው ኣገዳሲ እዩ፣ ኣድላይ። እቲ ካልእ መደባት ግን ከም ዝበልክዎ ምፅባይ ከድሊ። ኦኬ፣ ካልእ ኣነ ካባይ ዘድለ ኩሉ ከበርክት እየ ክሳዕ መስዋእቲ ንዝብለና ሰብ ብኸመይ ናብ ግብራዊ ቃልሲ ከም ዝሳተፍ ክንገብሮ ንኽእል ወይ ስዒቡ ዝመፅእ መስርሕ እንታይ እዩ? ከምቲ ቅድም ዝበልኩ መጀመርታ ክቃለስ እየ ክብል ከሎ ንመስዋእቲ ቅሩብ ክኸውን ወይ ድማ ኣብቲ መስዋእቲ ዘለዎ ዓይነት ቃልሲ ክሳተፍ ኣለዎ ማለት ኣይኮነን። ቃልሲ ኣብ ዘለኻ ሃሉ ነቲ ዕላማ ተበርክት እንተሊኻ ቃልሲ እዩ። ኣብ ሓደ ቦታ ካብ እቲ ልሙድ መስዋእቲ ዘጋጥመሉ ወይ ዝመፀሉ ኣጋጣሚታት ዘይብሉ ከባቢ ርሒቕካ ኣለኻ። ኣድላይ እንድሕር ኮይኑ ግን ካብ ካናዳ ተሳሒብካ ናብታ ቦታ ዓውዲ ውግእ እውን ክትከይድ ትኽእል እያ። ስለዚ ኩሉ ዓይነት ኣጋጣሚታት ክህሉ ከም ዝኽእል ምፍላጡ ፅቡቕ። እቲ ሰብ ክቃለስ ከም ዘሎ ድልውነቱ ከረጋግፅ ኣለዎ። እንታይ እዩ ዝቃለስ፣ ኣበይ እዩ ዝቃለስ ግን ውዱእ ነገር ኣሎ ማለት ኣይኮነን። ከምቲ ብግዜ ዕጥቃዊ ቃልሲ ዝነበረ ኣይኮነን እቲ ኩነታት ክትፈልጥዎ ዘለኩም። ሎሚ ከምኡ ኣይኮነን። ግዜ ዕጥቃዊ ቃልሲ ዝነበረ ምስ ባዕዳዊ ሓይሊ ንዋጋእሉ ዝነበርና ግዜ ካሊእ እዩ ነይሩ። ሕጂ ከዓ ካሊእ እዩ። ስለዚ ግድን ዲ ሎሚ ከምቲ ህዝባዊ ሰራዊት ዝነበሮ ሕጂ ከዓ ካሊእ ህዝባዊ ሰራዊት ክንምስርት እሞ ምስቲ ናይ ህግደፍ ሰራዊት ክንዋጋእ? እሱ ኤርትራዊ ሰራዊት እዩ፣ ኤርትራዊ ሓይሊ እዩ። ስለምንታይ ንኡ ከዘይንኸስቡ? ስለምንታይ ከም ኣማራፂ ማለት እዩ። ስለምንታይ ከንኡ ከም ናህና ሓይሊ ወሲድና ኣብ ክንዲ ሓድሽ ሓይሊ ንሱ ከም ሓይሊ ኮይኑ ክሰርሕ ዘይንገብሮ? ንሱ እንድብቲ ቀንዲ ክንቃለሰሉ ዘለና ባይታ ዘሎ። ስለዚ እንታይ ዘድራኽም ኣለና? እዚ እቲ ቀዳማይ ምርጫና ንሱ ክኸውን ከም ዝኽእል ፍለጥዎ፣ ገምትዎ። እሞ ከምኡ እንተኮይኑ ዳ እንታይ ክንገብር ኢና እንድሕር ኮይኑ ንሱ እዩ እቲ ጌጋ ዘሎ። እንተ ደኣ ከምኡ ኮይኑ ብረት ክሕዝ ጥራይ እዩ ሰብ ሆ ዝብል ዘሎ። ብረት ክሕዝ ደልዩ ድዩ ወይ ብረት ክዋጋእ ስለ ዝደለየ ጥራይ እዩ? ቃልስና ብዙሕ ዓይነት እዩ። ብዙሕ ዓይነት ቃልሲ ኣለና። ኣብ ደገ ዘሎ ሰብ ብዙሕ ነገር ክገብሮ ዝኽእል ኣሎ። ትርእይዎ ኣለኹም። ዲፕሎማስያዊ ስራሕ ኣሎ፣ ዜናዊ ስራሕ ኣሎ፣ ናይ ገንዘብ ስራሕ ኣሎ፣ ካልእ ብዙሕ ስራሕ ኣሎ። ካልእ ብዙሕ ሞያታት ሰሪሕካ ነቲ ቃልሲ ተበርክተሉ ዕድላት ኣሎ። ስለዚ እዚ እውን ኣብ ግምት ክኣቱ ክኽእል ኣለዎ። ብረት ተሰኪምካ ምውጋእ እዩ ቃልሲ ማለት ኢልና ክንወስዶ የብልና። ኩሉ ግምት ከነእትወሉ። ኦኬ፣ ካልእ ኣብ ውሽጢ ሃገር ኣንጻር እዚ ስርዓት ደው ዝበለ ጥርኑፍ ሓይሊ ኣሎ ድዩ? ምስቶም ኣብ ውሽጢ ዓዲ ዘለዉ ኸ ምስ ታሕተዎት ይኹን ላዕለዎት መራሕቲ ዝተገብረ ርክባት ኣሎ እንተኾይኑ? ከምታ ቅድም ዝበልክዋ እዚኣ ከይመለስክዋ ፈሊጥኩማ ትህሉ። እንተሎና ርክብ ከ ወለና ክንብል ክብል እንዲና ከምኡ ዓይነት ሕቶሲ ኣድላይነት የብሉ። ክንገብር ግን ኣለና፣ ክንገብር ኣለና። ሰብ ክህልወና ኣለዎ፣ ዝተወደበ ዓቕሚ ክህልወና ኣለዎ። ኣብ ኩሉ ክፋል ሕብረተሰብና ዝተወደበ ኮሚትድ ዝኾነ ውልቀ ሰብ ድዩ ጉጅለ ድዩ ክህልወና ክኽእል ኣሎ። ሕጂ ኣሎና ድዩ? ምስቶም ወታደራት ጀነራላት ኣለውና፣ ኮሎኔላት ኣለውና። እሱ ክቐርብ ዘለዎ ሕቶ እውን ኣይኮነን፣ ክህልወና ግን ኣለዎ። እወ፣ ነመስግነካ። ምናልባት ኣያና መስፍን፣ እዚ ናይ ሎም መዓልቲ ብዓብዩ እኳ ዝያዳ ካባኻ ኣስተምህሮ ንምውሳድ እንዲቲ መእከቢና። ካብ መጀመርያ እዚ ጉጅለ ክጥርነፍ ከሎ ግን ቀጻሊ ዝመጽእ ሕቶታት ነይሩ። እቲ ሕቶታት ልዕሊ ዓቕምና ስለ ዝነበረ ኸኣ ንሕና ነቲ ንስኻ በጊስካዮ ዘለኻ ግብራዊ ቃልሲ ደገፍ ንምሃብን ኣብ ተግባር ንምትርጓሙን ዝተኣከብና ሰባት ብምዃንና ጥራሕ ንሱ ኣብ ዝመጸሉ ነቲ ሕቶታት ክምልሰልና ኢልና ቃል ብዝኣተናዮ መሰረት ካብ ኩሉ ኣባል ዘዳለናዮ ሕቶታት እዩ። ምናልባት እቲ ክሕተት ዘለዎን ዘይብሉን ከም ሓደሽቲ ከም መንእሰያት ኣብ ግምት ኣእቲኻ ብዙሕ ክስታይ ትገብረልና እንትኸውን፣ ምክንያቱ ዝያዳ እውን ካባኻ ሎም መዓልቲ ንሕቶታት ምምላስ ዘይኮነሲ ትምህርቲ ንምቕሳም ኢልና ኢና ተኣኪብና ዘለና። ስለዚ ብኸምኡ ዓይኒ ክትርእየልና ንምባል እየ። ካልእ ኣብ ኢትዮጵያ፣ ካብ ኢትዮጵያ ወፃኢ ወታደራውን ፖለቲካውን ስልጠናን ምቅርራባትን ክግበረሉ ዝኽእል ከም ኣማራፂ ካልኦት ሃገራት ይህልዋ ዶ? ንኣብነት ከም በዓል ዩጋንዳ፣ ኬንያ ወዘተ። ስልጠና ንምርካብ ኣብ ዝኾነ ክፋል ናይ ዓለም ኬድካ ክትረኽበሉ ትኽእል እንተሎ ኣብኡ ክንስልጥን ነቲ ፍልጠት ክንቀስሞ ጽቡቕ እዩ። በዚ ናይ ሕጂ ኩነታትና ኬንያ፣ ዩጋንዳ ኢልካ ክትዛረብ ኣብ ዘኽእል ኩነታት ግን የለና። ግምት ክንወስድ ኣሎና። እዚ ምንቅስቃስ እዚ ንኽፍጠር ምኽንያት ዝኾነ እቲ ዝገበርክዎ ቃለ ምልልስ እዩ። ቅድሚኡ ነበረን ማለት ኣይኮነን፣ ድሌት ኣይነበረን ዋላ ገለ ማለት ኣይኮነን። ግን ብከምዚ መልክዕ ክለዓል ጠንቂ ዝኾነ ወይ ምኽንያት ዝኾነ እቲ ኣነ ዝገበርክዎ ቃለ መሕትት እዩ። እቲ ቃለ መሕትት ከምቲ ሽዑ እውን ዝገለጽክዎ ብዛዕባ ናተይን መገሻይን፣ ብዛዕባይን ብዛዕባ መገሻይን ብዙሕ ይዝረብ ስለ ዝነበረ፣ ገሊኡ ካብ ናቱ ሓንጎል፣ ካብ ናቱ ሓሳብ ወሲዱ ባዕሉ ዝተርጎሞ፣ ከምዚኣ ክገብር ይኸይዱ፣ ከምዚኣ ክገብር ይኸይዱ፣ ወረ ከይዱ ከምዚ ገይሩ እውን ይበሃል ነይሩ። ኩሉ ካብ ሓቂ ዝረሓቐ ይበሃል ስለ ዝነበረ፣ ንዕኡ መብርሂ ንምሃብ ኢለ ዝገበርክዎ እዩ ነይሩ። እቲ ቀንዲ ክትታሽሙ። ስለዚ ንዕኡ መብርሂ ኢለ ዝሃብክዎ፣ ነቲ ዝሃብክዎ ከዓ ከም መበገሲ ምኽንያት ዝኾነ ንባዕሉ ንምግላጽ ኢለ ዝገብሮ ዝነበርኩ ሓደ ሓደ ሓተታ፣ ንሱ ከዓ ዝያዳ ነቲ ሰብ ኣነሃሂሩ። ስጋብ እዚ ግዜ እዚ፣ ስጋብ እዚ ግዜ ከምዚ ዝብለሉ ዝነበርኩ ኣነ፣ እቲ ዝበልክዎ ትዝክርዎ መስለኒ፣ ትርድእዎ እውን ይመስለኒ። ናይ መስፍን ምንቅስቃስ ዝበሃል ኣይነበረ፣ ዋላ መስፍን እውን ኣይዝከርን ነይሩ። ኣብ ገለገለ ኣጋጣሚታት እንተዘይኮይኑ። ስለዚ ከምዚ ካብ ኮነ ካብ ሽዑ ትሒዘ ኣለኹ። ኣይከድኩን ዩጋንዳ፣ ኣይከድኩ ኬንያ፣ ዋላ ኣብ ዝኾነ ቦታ ከምዚ ዓይነት ዝምድናታት፣ ከምዚ ዓይነት ሓገዛት ክርከበሉ ዝኽእል ተስፋታት ኣሎ ኢልካ ክትዛረብ ቅድም ክትወፅእ ኣሎካ። ወፂእካ ክትርኢ ኣሎካ። ወፂእካ ምስቲ ክገብረልካ ዝኽእል ክትራኸብ ኣሎካ። ድሕሪኡ ኢኻ ትፈልጥ ወይ ድሕሪኡ ኢኻ መን እንታይ ክገብረልካ ክእል ክትግምቶ ትኽእል ወይ ከተረጋግፆ ትኽእል። ከምኡ ከይተገብረ ግን ከምዚ ትብልዎ ዘለኹም ዓይነት ርክባትን ስምምዓትን ሓገዛትን ካብ ሃገራት ክንረክብ በየን ጌርና ከይወፃእና ብግስ ከይበልና? ናይ ኮሮና ከዓ ሓደ ጠንቂ እዩ። እቲ ኮሮና ንባዕሉ እውን ኣየንቀሳቕሰናን። ክሳብ ሕጂ እውን ነፃ ኮንካ ክትንቀሳቐስ ብዙሕ ዕድል የለን። ስለዚ ብኸምኡ ረኣይዎ። ብዙሕ ኣይግረምን እየ ዘለኹ። ምክንያቱ ከምዚ ክትጠቕስዎ ዝፀናሕኩም ንዓና ኣብ ናተይ ዕድመ ዘለዉ ማለት እዩ ወይ ከም ናተይ ተመክሮ ዘለዎም ዘለና ሓደ ዓይነትን እስኻትኩምን ዝፈላልየና ንሱ እዩ። ንሕና ብሓደ ዝተወሰነ ተመክሮ ሓሊፍና ነዚ ሕጂ ክግበር ኣለዎ ንብሎ ዘለና ኩልና ንክግበር እንታይ እንታይ ቅድመ ምቅርራባት ክግበረሉ ኣለዎ ካብ ተመክሮና ዝቐሰምናዮ ኣሎ። ንስኻትኩም ከምቲ ናህና ጌርኩም ክትፈልጥዎ ኣለኩም ወይ ነይርኩም ዝብል እምነት የብለይን። ምክንያቱ ከምኡ ዓይነት ፍልጠት ንክትረኽቡ ዝሕግዘኩም ነገር ወይ ዘጋጠመኩም ዝረኸብኩም ኣጋጣሚ ስለ ዘይነበረ። ስለዚ እየ ዝብለኩም ዘለኹ እቲ ከምዚ ቀዲምካ ዝጠቐስካዮ ክትሓቱ ክትፈልጡ ኢልኩም ትሓቱ ከም ዘለኹም እፈልጥ እንዲ። ኣነ እውን ዝተኻእለ መጠን ሰፊሕ ዝርዝር ኣይኹን እምበር እቲ ዝገልፆ ዘለኹም ንዓኻትኩም ንክትፈልጡ ሕግዘኩም ይኸውን ኢለ። ከምዚ እናልና ኩሉ ግዜ ዝጎደለ እናመላእና ክንከይድ ኢና። ንስኻትኩም እውን ክትፈልጥዎ ዝግባኣኩምን ክትፈልጥዎ ዘለኩምን ቀስ ኢልኩም ክትፈልጥዎ ኢኹም ብከምዚ መንገዲ ማለት እዩ። ስለዚ እዚ ደኣ ከመይ ኢሉ ከም ዝኸውን ክብለኩም ከለኹ ከምዚ ሓድሽ ነገር ኮይኑ ከይረኣየኩም፣ እቲ ሓቂ ግን ንሱ እዩ። ምክንያቱስ ኣነ ኣብ ወርሒ ሰነን ሓምለን ወይ ድማ ሓምለን ነሓሰን ዝገበርክዎ ቃለ መሕትት ካብ ሽዑ ስጋብ ሕጂ ብታ ዝነበርክዎ እየ ዘሎ። ቅድሚኡ ከዓ ከመይ ነይሩ ኣብቲ ቃለ ምልልስ እውን ጠቒሰዮ ነይረ እሞ ንኩሉ ኣልግብ ኣቢልኩም ረኣይዎ ኢኹም። ተስፋ ኣሎና፣ ብሩህ ተስፋ፣ ብሩህ መጻኢ ኣሎና። ክንገብር ኢና ክሳብ ክንገብር ዝደለና፣ ክሳብ ሓድነትና ዝዓቀብና ዝሐየልና ክንገብር ንኽእል ኢና። እዚ እቲ ዓንዲ ማእከል እዩ ናይ መጻኢና። ግን ድልየት ንበይኑ እኹል ከም ዘይኮነ ከዓ ክንፈልጥ ኣለና። ድልየት ሓደ ነገር እዩ። ነቲ ድልየት መተግበሪ ዝኸውን ግን ቅድመ ምቅርራባት ከሎ እቲ ቅድመ ምቅርራባት ክውዳእ ክኽእል ኣለዎ። ኢንክሉዲንግ ትሬኒንግ ማለት እዩ፣ ኣብ ዝተፈላለየ ዓውድታት።